مستيات بيتنا سلام كميت أنحكم كبرات تخطاتلت مستيات بيتنا لومي قدام منستر إثيوبيا نبيت مخر هاجرو سفيح مبرهي بالله عبدالله مقدم قطري زهابو نبزح قدايات استنكفة مجلسي نيرترا حوحتن كأيح بحرن استنكفو أرأستاتون أقرب الله اسكن حجي نتي أب قداي زمدنا بالتقنان هقدفن كم أون أب أوان كينات تقراي زنبرا حواهو كمي كم زنبرا نمقلات أبي بقانقو أمحرنيا نستزاربو كم زلوو ناب قانقو تقرنيا ترجمنا خنقربمو أب كالي أوان كا كنتن تناخن فتنينا انبقار ناب أبي كنحلف مو بحايل تشجر مفتات نججر على مسقدم بزعبا إيرترا كالعل حدا سبات أب منغو إيرتران إثيوبيان تقام استفترة منغست إثيوبيا قدايك أيح بحري سلازل عليو النابلو يتنتنيهم كومو غناي كونن إيرترا كابت فتر جميرة أب منغو منغست إثيوبيان إيرتران قداي نيريو نسخاتكمون تفلتيخم نحنا ناب سلطان مسمتانا اتزنبرة تقام دويبل يترفنا إلنا نحمشت عمتات لمنا إنا انبقار اتتقام زجمره كم تتحسبوه نايك أي بحر حتو مستلعله أيكونن عب تقرأي كوينات مستجمره عب تقدم يزور مالتيو نختم عشرة حرام سقبرنايا سراويت إيرترا دد حرينا نعنا تختيله بمئتاو ناي حدا سبات قزاوتي كفرس مستجمره قج التجميرون يرو قن أي تزاربنا لون ناب كتما أكسوم أتينا مس حلفنا سراويت إيرترا ناب أكسوم أتيو من إسيات مسرشنة اتقجت عبين يرو نختم عدوا أتينا مس حلفنا سراويت إيرترا بدحرينا أتيو فابريكاتات مسفتاتحن مسرقن اتتساقم رؤي نيرو أبعد قرات نفابريكا مدهانيت نزفتح فتاتحهم زي فتح مس أفرسوه اتتساقم سماع عاريقو منغست إثيوبيا جن أبت أوان بخلت توغن نايمو وقع عقمي أين برون وسن عقمي نيرنا نشرة مستقاط أزرنا نقدمتنا نقسقس نيرنا نبر نتزحزنا يو أين حلوانينا نيرنا زخبركم أبلات بيت مخري إذا نجارزي لومي ترجم زي كهلوي خالي نتاريخ كخون نلوم خل علوز دلجن أب أكسوم من إسيات قتلو كتماتات عدوان عبد جراتن كزمتا انكلوا حدا الأخ ناب إيرترا سريدا نيره اتم شعو ناب إيرترا زخدو لومي فرقهم مسانا يلون ناب النت كبور عطو قدو عبت اوان مينستر وطا قديات نيرو كرت تجيزي زخون كا ناب إيرترا لإخيا نيره علامات ملأختي عبت جراي زر لهزبي ايتوغو ساقلوو هابتو ايتزمتوو اتقجت مسحو حتنبر مس هزب تجراي ايكونن زبلي عطو قدو لومي مسانا يلن جن حلنا لوو لومخ حاب أن تفتينو حدا معلتي تاريخ كوطي ناب إيرترا خيدو بزعبانتاي كم سزراربه نحنا شعبيان نسون أزبقنا نفلتينا قدو بهوات اللو أي موتن كحتة يخيلي نمعته بخاك مسكر يخيلي اتو قداي بقدو خي تفتح مسك أتسأله نأتو دمك ألي إخيو أتو دمك أون بهوات اللو نحل نؤن نأمنتون قبل تحاتيتو كملس يخيلي نمنتاي قداي ناب إيرترا خمز خده أتصبقو يفلتيو كابزيو موصاي لومي مسانا نزلو كلتا سلسته زخونو كالوت ليخا نيره تذكرون تخونكم ناب كتما مقاله نمئتاو سلسته معالتات طرح مسترفنا ناي ጻውዒት እዋን ኣውጅና ነርና ሰባት ትርጉሙ ይተረድኦ ምን ንዓና ዝጸገመና ሰራዊት ኤርትራ ሽረ ክንኣቱን ከለና ደድሕሬና ኣክሱም ክንኣቱ ደድሕሬና ይኣቱ ስለ ዝነበረ መቐለ ምስኣተናውን ደድሕሬና ኣትዩ ነታ ከተማ ክዕንዋ እዩ ዝብል ስግኣት ነይሩና ስለዚ ንሰራዊት ሻዕብያ ካብ ሎሚ ካብ ውቕሮ ክንሓልፍ ኢና እንተኢልኩም ንወያነ ገዲፍና ናባኹም ኢና ክንትኩስ ኢልናዮም በዚ ምኽንያት እውን ኣብ ውቕሮ ንሰራዊት ሻዕብያ ዝሕልው ወተሃደራት ኣቐሚጥና ኢና ናብ ከተማ መቐለ ኣቲና ንኸይሓልፉ ማለት እዩ እዚ ከምዚ ዝበለ ፀገም እናተጓሃሃረ ኣብ ዝኸደሉ ስለምንታይ ሕወሓት ከይጠፍአ ኣብ ውዕል ፕሪቶርያ ናይ ሰላም ከታምኩም ኣንቢርኩም ብዝብል ሰበብ እዩ እቲ ዝነበረ ፀገም ኣብ ጫፍ ዝበፅሐ ምስ ከምዚ ዝበለ ሓይሊ እዮም እምበኣር ሓደ ናይ ሕወሓት ሰባት ኢትዮጵያ ንምፍራስ ሓቢርና ንስራሕ ዝብሉ ዘለዉ ንህዝቢ ትግራይ ዝጎድእን ዝጠቅምን ነገር መን ይሰሪሑ መንግስቲ ኢትዮጵያ ወላ ሕወሓት ዝብል ሕቶ እንተመፂኡ ግቡእ መልሲ ዘይክረክብ ይኽእል እዩ ምክንያቱ ሎሚ ብዙሕ ስምዒት ፕሮፓጋንዳን ሓሶትን ስለ ዘሎ ሓቂ ንምፍላጥ ከቢድ እዩ
ጽባሕ ግን ታሪኽ ክገልጾ እዩ ዝኾነ ሰብ ንሓቂ ክሽፍን እምበር ካብ መሰረቱ ንሓቂ ኸጥፍኦ ኣይክእልን እዩ ውዕል ሰላም ፕሪቶርያ ክንፈርም ከለና መቐለ ንምእታው ናይ 3 መዓልታት እዩ ተሪፍና ነይሩ ነቲ ኩናት ዛዚምናዮ ኢና ነርና ተዓዊትና ኢና ኸኣ እቲ ድሓር ዘንበብናዮ ግን መቐለ ምእታው ዓወት ከም ዘይኮነ ንህዝብና እውን ክንሕልዎ እንተዘይክኢልና ተመሊሱ ክቕተልን ክዝመትን እዩ ዝብል እዩ እዚ ካብ ዝኸውን ሰላም ሓይሽ ህዝብና ካብ ዝጉዳእ ይትረፈና ኢልና ኸኣ ወሲና ሎሚ ሓደ ናይ ሕወሓት ሰባት ከሪኦም ከለኹ ክሳብ ክንደይ ንህዝቦም ከም ዝጸልኡ ክሳብ ክንደይ ናይ ህዝቦም በደል ከም ዘየሕምሞም ፈሊጥ ኣለኹ ቀደም ዝበልክዎ ሕጂ እውን ክደግሞ ንሕና ንህዝብና ብእምነት ከነገልግሎ ስለንደሊ ቲፎዞታት ማሕበራዊ መራኸቢታትን አክቲቪስትን እንተዘይጣቕዑልና እቲ ሓቀኛ ፈራዲ ግን ስለ ዝርኢ ዝስዕረና የለን ንሕወሓት ብሰራዊት ኤርትራ ከይስረቕ ከም ዘይሓለናዮ ሕወሓት ናብ ክልል ኣምሓራ ምስ ኣተወ ዝገበሮ ነገር ይሕፍር እዩ ፋብሪካታት ኣፍሪሱ ቤት ትምህርትታት ኣቃጺሉ ባንክ እውን ዘሚቱ ሰራዊት ምክልኻል ኢትዮጵያ ንሕወሓት ኣባሪሩ ንሻዕብያ ከየእተወ ንበይኑ ኣብ መቐለ ነይሩ እዩ ኣብ መቐለ ግን ሓንቲ ዝፈረሰት ገዛ ኣይነበረትን ሕወሓት ከኣ ናብ ክልል ኣምሓራ መጺኡ ከምቲ ዝገበሮ ነገር ምግባር ኣድላይ ድዩ ነይሩ ጽባሕ ንዝቕየር ታሪኽ ንምንታይ ከምኡ ክገብር ተቐሲቡ ከምዚ ዝበለ ንኢትዮጵያ ቅድሚት ዘይሰርዕ ንግዝያዊ ዓወትን ንሜድያ ሃልክን ኢልካ ዝግበር ፀወታ ንመጻኢ ንናይ ገዛእ ርእሶም ህዝቢ ፀገም ዘምጽእ ጥራሕ ዘይኮነ ብታሪኽ እናተላዕለ ክነብር እዩ ታሪኽ ኣየዳሉን እዩ ኢሎም ኣብይ ኣሕመድ ሎሚ ኣብ ዘቕረቦ መብርሂ እቲ ግጭት ብቀይሕ ባሕሪ ዝጀመረ ከም ዘይኮነ እቲ ፀገም ሰራዊት ኤርትራ ኣቐዲሙ ኣብ ትግራይ ግፍዕታት ክፍጽም ምስ ተረኣየ ኣትሒዙ ፈኸም ክብል ዝጸንሐ እዩ ክብል ተዛሪቡሎ እቲ ዝምድና ጠቕሊሉ ዝተበትከ ኸኣ ውዕል ሰላም ፕሪቶርያ ምስ ተፈረመ እዩ ኢሳያስ እቲ ኩናት ቀጺሉ ወያነ ሙሉእ ብምሉእ ክጠፍእ ይደሊ ነይሩ ብልጽግና ግን ካልእ ኣማራፂ ወሲዱ ኢሳያስ ኣሜሪካ ኣብ መንጎ ኣትያ ነዚ ውዕል ሰላም እንተዘይተዓውቶ ወያነ ምጠፍአ ነይሩ ተኾሊፍና ኢና ክብል ኣብ ቃለ መሕተቱ ምዝራቡ ዝዝከር እዩ ስለዚ ኢሳያስን ኣብይን ኣብ ጉዳይ ፕሪቶርያ ከም ዘይተሰማምዑ ርዱ እዩ ማለት እዩ እቲ ተጋራጫዊ ዝገብሮ ኣብይ ኣሕመድ ኣብዛ ሕጂ ኮፍ ኢልዋ ዘሎ ናይ ቤት ምኽሪ መንበሩ ኮይኑ ኣብ እዋን ኩናት ትግራይ ሕወሓት ንሰራዊት ሰሜን እዚ ብድሕሪኡ ምስ ወግኦ ሰራዊት ኤርትራ እንተዘይሕግዘና ነይሩ እንታይ መዋሓጠና ስለዚ ሰራዊት ኤርትራ ምስጋና ይግብኦ ኢሉ ምንባር እዩ ከም ዝፍለጥ ኣብይ ኣብቲ እዋን ብዙሕ ዓቕሚ ነበሮን ናብ ስልጣን ካብ ዝመጽእ እውን 2 ዓመታት ጥራሕ ገይሩ ነይሩ ብሰራዊት ኤርትራ ምሕጋዙ ሎሚ ኣብ ስልጣን ንኽጸንሕ ሓጊዝዎ እዩ ኣብ ኩናት ትግራይ ህይወቱ ዝኸፈለ ኤርትራዊ ወታደር ብህግደፍ ንስድራ ቤቱ መርዲ ኣይተነገረሉን ብብልጽግና ኸኣ ሎሚ ከም ሰራቕን ዘማትን ይግለጽ ኣሎ ክቡራት ተኸታተልቲ መስትያት ቤትና ጸኒሕና ኣብ ካልእ ዛዕባታት ናይ ኣብይ ኣሕመድ ዘተኮረ መደብ ሒዝና ክንምለሰኩም ኢና ክሳብ ሽዑ ግን ሰላም ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي